ንስሳን ኣግራብን እንስሳ ዘገዳምን ብኣከባቢያውን ቱሪዝማውን ሸነኻቱ ዓቢ ረብሓ ከም ዘለዎ ንኹሉ ብሩህ እዩ። ኣብ ዞባ ጋሽ ባርካ ኣብ 2016 ዝተርኣየ ቅትለት ሓራምዝ ንምስሳን እንስሳ ዘገዳም ኣብ ሓደጋ ካብ ዘእቱ ተሪእዮታት ብምዃኑ ድማ ንምግትኡ ውህድ ጻዕሪ ክካየድ ጻውዒት ቀሪቡሎ። ሃብቶም ፍረዝ ግን ዘዳለዎ ዜናዊ ጸብጻብ ያሲን ሳሌሕ ከቕርቦ እዩ። ኣብ ልዕሊ ሓራምዝ ዝወርድ ዘሎ ናይ ምቕታል ሓደጋ ንምግታእ ውህድ ጻዕሪ ክካየድ በዓል ስልጣን ኣግራብን እንስሳ ዘገዳምን ጸዊዑ። ኣብ 2016 ኣብ ዞባ ጋሽ ባርካ 6 ሓራምዝ ተቐቲሎም ከም እተረኽቡ ስኒ ናይ ሓደ ካብኣቶም ድማ ተሰሪዑ ከም ጸንሐ ዝጠቐሰ እቲ በዓል መዚ ኣብ ጸብጻቡ እዚ ተሪኦ እዚ ብኣጋ ክግታእ ከም ዘለዎ ኣስሚሩሉ። ምስሳን ኣግራብን እንስሳ ዘገዳምን በኣከባቢያውን ቱሪዝማውን ሸነኻቱ ዓብ ረብሓ ከም ዘለዎ ጠቐሰ ሓላፊ ጨንፈር ዕቃበ ልምዓት እንስሳ ዘገዳም ኣቶ ፍጹም ሓጎስ ተሪኦ ምቕታል እንስሳ ዘገዳምን ምብራስ ኣግራብን ነቲ ብዓይነትን ቁጥጥርን እናሰሰነ ዝመጽእ ዘሎ ዝሃስብ ምዃኑ ዝኾነ ዜጋ ክቁጠብ ተማሕጺኑ። ኣቶ ፍጹም ኣስዒቡ ምድላው ካርታ ክለ ሃገራዊ ሕዛእቲ ሰሜናውን ደቡባውን ባሕሪ ኣብ ምስሳን እንስሳ ዘገዳም ብሓፈሻ ኣብ ምስሓብ ሓደስቲ ዓሌታት ኣዕዋፍ ድማ ብፍላይ ርኡይ ለውጢ የምጽእ ከም ዘሎ ጠቒሱ ምስ ሕዛእቲ ተሳንዩ ዝኸይድ ንጥፈታት ምርባሕ ንህቢ ዝያዳ ክድፈኣሉ ተላቢዩ። ሓላፊ ጨንፈር ዕቃበን ልምዓትን ኣግራብ ኣቶ ሙሴ ሮቤል ኣብ ዘቕረቦ ጸብጻብ ልምዓት ኣግራብ ንምስፋሕ ልዕሊ 620 ኪሎ ሜትር ዛላታት ከምኡውን ልዕሊ 35,000 ሜትር ኪዩብ ከትርታት ክስራሕ እንከሎ 250 ኪሎ ሜትር ዛላን ልዕሊ 6,500 ሜትር ኪዩብ ከትርን ከም እተጸገነ ብምግላጽ ገረብ ተምሪ ሙሳ ንምቁጻር ብዝወፀ መምርሕ መሰረት ዛጊት ልዕሊ 41,000 ኩንታል ፈሓም ኣብ ምምላእ ጠለብ ዘይቤታዊ ጸዓት ከም ዝወዓለ ኣብሪሁ። ሓላፊ ጨንፈር ምቁጻር ሃብቲ ገረብን እንስሳ ዘገዳምን ሌተናል ኮሎኔል ገብረገድግሽ ስዩም ድማ ብዘይ ሓላፍነታውያን ሰባት ዝካየድ ምብራስ ኣግራብ ዛጊት ብድሆ ኮይኑ ከም ዘሎ ብምሕባር ነቲ ናይ ምቁጻር ዕማም ዝድረእ መሳለጥያታት ክማላእን ሕብረተሰብን ኣካላት መንግስትን ምትሕባሮም ከዛይዱን ጸዊዑ። ኣብ ወጻኢ ዝነብሩ ኤርትራውያን ኣብ ጉዳይ ሃገሮም ዘተኮረ ዝተፈላለየ መደባት ኣሰላሲሎም ሃብቶም ፍረዝጊ ካብ ዲፕሎማስያዊ ማእከላት ንዝመጽእ ሓበሬታ ብመልክዕ ጸብጻብ ኣዋሂድዎ ኣሎ። ገረ መስቀል ገረዝጊሄር ኣብ ኢጣልያ፣ ኦስትሪያ፣ ሕቡራት መንግስታት ኣሜሪካን ሕቡራት ኢማራት ዓረብን ዝነብሩ ኤርትራውያን በብወገኖም ኣብ ጉዳይ ሃገሮም ዘተኮረ ዝተፈላለየ መደባት ከም ዘሰላሰሉ ከካቦቱ ዝበፅሓና ሓበሬታ ኣመልኪቱ። ብመሰረት ሓበሬታ ኣምባሳደር ኤርትራ ኣብ ኢጣልያ ኣቶ ፍስሐ ጽዮን ጴጥሮስ ንኤርትራውያን ነበርቲ ከተማ ሮማን ከባቢያን ኣብ ህሉ ኩነታት ሃገር ከምኡውን ተራ ኣብ ወጻኢ ዝነብሩ ዜጋታት ኣብ መደባት ልምዓትን መኸተን ዘተኮረ ሰሚናር ኣካይዱ። ኣምባሳደር ፍስሐ ጽዮን ኣብ ዝሃቦ መግለጺ በብግዚኡ መልክዓቱ እናለዋወጠ ዝመጽእ ዘሎ ተጻብኦታት መቐጸልታ ናይቲ ኣብ ዝሓለፈ ልዕሊ 60 ዓመታት ከም ሃገርን ህዝብን ከይንህሉ ዝተኻየደ ግን ከዓ ብሓያልን ንቑሕን መኸተ ህዝቢ ኤርትራ ዝፈሸለ ተንኰላት ምዃኑ ብምጥቃስ እዚ ምርብራብ እዚ ንህዝቢ ኤርትራ መሊሱ ከም ዝሰሓሎን ከም ዘትረሮን ኣረዲኡ። ብዘይካዚ ኣብ ከተማታት ሮማ፣ ሚላኖ፣ ቦሎኛ፣ ፓርማ፣ ፊረንሴ፣ ፒዛ፣ ናፖሊን፣ ካተንያን ዝነብሩ ዜጋታትን መሓዙት ኤርትራ ወጻእተኛታትን ብምኽንያት ዝኽሪ 27 ዓመት መስተንክራዊ ስርሒት ፈንቅል ዝተፈላለዩ መሰናዶታት ዘካተተ መደባት ወዲቦም። ብፍላይ ኣብቲ ኣብ ቦሎኛ ዝተኻየደ መደብ በቲ ውሩይ ኢጣልያዊ ጋዜጠኛ ፋልቪዮ ግሪማልዲ ዝተዳለወት ሰነዳዊት ፊልም ኤርትራ ኮኸብ ኣፍሪቃ ንምርኢት ቀሪባ። እዚ ከምዚ ኢሉ እንከሎ ቀዳማይ ጸሓፊ ኤምባሲ ኤርትራ ኣብ ጀርመን ኣቶ ዮሃንስ ደባስ ንኤርትራውያን ነበርቲ ቬና ኦስትሪያ ኣብ ምቕያር ሓድሽ ወረቐት መንነትን ኣገዳስነትን ዘተኮረ መብርሂ ክህብ እንከሎ ኣብ ዝተፈላለዩ ሃገራዊ መደባት ዕዙዝ ኣበርክቶን ዝገበሩ ዜጋታት ወረቐት ምስክር ዓዲሉ። ብኻልእ ወገን ድማ ኣባላት ዝተፈላለያ ሃገራውያን ውዳቤታት ንኡስ ጨንፈር ዞባ ደቡብ ሕቡራት መንግስታት ኣሜሪካ ንጥፈታቶም ኣብ ምሕያል ውዳቤታቶምን ምድንፋዕ ኣበርክቶኦም ኣብ ልምዓታዊ መደባትን ዘተኮረ ዓውዲ ዘተ ኣብ ከተማ ሂውስተን ቴክሳስ ኣቃኒዖም። ብዘይካዚ ኣብቲ ኣጋጣሚ ውዳቤታት ህዝባዊ ግንባር ንዲሞክራሲን ፍትሕን ሃገራዊ ማሕበር ደቂ ኣንስትዮ ኤርትራን ኣብ ከተማታት ሂውስተን፣ ዳላስን ኒው ኦርሊንስን ናይ 2016 ንጥፈታተን ገምጊመን።
بتماسالي ودابه ህዝባዊ ግንባር ዲሞክራሲን ፍትሕን ኣብ ደቡባዊ ምዕራብ ኣሜሪካ ካብ ከተማታት ሎስ አንጀለስ፣ ደንቨር፣ ፎኒክስ፣ ላስ ቬጋስ፣ ሳን ዲያጎ፣ ሳን በርናርዲኖን ኦሬንጅ ካውንቲን ዝመፁ ኣባላት ኣብ ዝተረኽብሉ ዓመታዊ ኣኼባ ኣብ ምሕያል መደባት ምኸተን ህዝባዊ ዲፕሎማስን ከምኡውን ምድንፋዕ ኣበርክቶም ኣብ ልምዓት ሃገር ዘትዮም ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረ ህይወት ኣብታ ኣጋጣሚ ተረኺቡ ኣብ ዘስምዖ ቃል ንኣገዳስነትን ተራን ንቑሕን ውድቡን ዜጋ ኣብ ሃገራዊ ጉዳያት ዝምልከት መግለፂ ኣቕሪቦ ብኻልእ ወገን ማሕበረኮም ኤርትራውያን ነበርቲ ኣቡዳቢ ሕቡራት ኢማራት ዓረብ ኣብ ዘካየዶ ሻውዓይ ጉባኤ ንሓፈሻዊ ንጥፈታቱ ዝምልከት ጸብጻብ ድሕሪ ምቕራብ 5 ዝኣባላታ ኣካየዲት ኣካል ተመሪጻ ኣምባሳደር ኤርትራ ኣብ ሕቡራት ኢማራት ዓረብ ኣቶ ዑስማን መሐመድ ዑመር ኣብ ዘስምዖ ቃል ማሕበረኮም ዜጋታት ጠርኒፍካ ኣበርክቶም ኣብ ሃገራዊ መደባት ኣብ ምዕባይ ልዑል ተራ ከም ዘለዎ ጠቒሱ ተመሪጻ ዘላ ሓዳሽ ኣካየዲት ኣካል ንዝጽበያ ዘሎ ስርሓት ብተወፋይነት ክትዓምም ትጽቢት ከም ዝግበረላ ኣገንዚቡ ኣብ ዞባ አንሰባ ምኽንሻብ ደቂ ኣንስትዮ ንምውጋድ ክካየድ ፀንሐ ጎስጓሳት ኣብ ንኡስ ዞባታት ኣስማጥን ሃበሮን ዓቢ ዓወት ከም ዘመዝገበ ተገሊጹ ካብ 17 ክሳብ 20 ለካቲት ነፃ ካብ ምኽንሻብ ደቂ ኣንስትዮ ንምእዋጅ ኣብ ዝተኻየደ ኣኼባ ነበርቲ ክልተአን ንኡስ ዞባታት ሙሉእ ብምሉእ ንምውጋዱን ዳግማይ ከየደግስም ቃልሶም ከም ዝሓይሉ ኣረጋጊጾም ወኪል ሚኒስትር ጥዕና ዶክተር ዓንደ ብርሃን ተስፋጽዮን ኣብ ዘስምዖ ቃል ብመሰረት ኣብ 1995 ዝተኻየደ ሃገራዊ መጽናዕቲ 95 ሚታዊ ዝነበረ መጠን ምኽንሻብ በብዓመቱ እናነከየ ኣብ 2014 ናብ ትሕቲ 15 ዓመት ዝዕድሜን ናብ 4.3 ሚታዊት ኣብ ትሕቲ 5 ዓመት ዝዕድሜን ድማ ናብ 2.5 ሚታዊት ከም ዝወረዳ ረድዩ ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ አንሰባ ኣቶ ዓብዱላሂ አልአሚን ቲታ ብወገኑ ኣብቲ ዞባ ምኽንሻብ ደቂ ኣንስትዮ ንምውጋድ ብዝተኻየደ ውሁድ ጻዕርን ዝተገብረ 3 መጽናዕትታትን ኣብ 2008 ዓ.ም ምኽንሻብ ደቂ ኣንስትዮ ኣብ ትሕቲ 5 ዓመት ኣስታት 26 ሚታዊ ዝነበረ ኣብ 2015 ናብ ኣስታት 2 ሚታዊት ከም ዝወረደ ኣብ ትሕቲ 10 ዓመት ዝዕድሜን ድማ ካብ 47 ሚታዊት ናብ 9.7 ሚታዊት በፂሑ ከም ዘሎ ጠቒሱ ብዝምዝገብ ዘሎ ገስጋስ ኣብ መላእቲ ዞባ ኣብ ዝሓፀረ ግዜ ፍጹም ክውገድ ዘሎ እምነት ጽኑዕ ምዃኑ ገሊጹ ኣብ ማሕደርቲ ንኡሳን ዞባታት ኣስማጥን ሃበሮን ድማ መንግስቲ ኣብ 2007 ምኽንሻብ ደቂ ኣንስትዮ ንምውጋድ ኣዋጅ ድሕሪ ምውፅኡ ነዚ ዝኾነ ሃይማኖታዊ ሰረት ዘይብሉ ሃሳይ ልምዲ ንሓዋሩ ንምውጋዱ ሓያል ፃዕሪ ከም ተኻይደ ክልተአን ንኡሳን ዞባታት ድማ ካብቲ ልምዲ ነፃ ከም ዝኾነ ኣብሪሆም ኣብቲ ስነ ስርዓት ከም መርኣያ ናይቲ ኣብ ምውጋድ ምኽንሻብ ደቂ ኣንስትዮ ዝምዝገብ ዘሎ ዓወት ፈልስታት ክትከል እንከሎ ንሳዕቤናት ናይቲ ጎዳኢ ልምዲ ዘንፀባርቕ ባህላዊ ምርኢት ከምኡውን ውድድር ሓፈሻዊ ፍልጠትን መደረን ተኻይዱ ኣብ ንኡስ ዞባ ማይ ዓይኒ ኣብ ምምሕዳር ከባቢ ዑናዋጦትን ቅናፍናን ዝጸንሐ ዋሕዲ ኣብያተ ትምህርቲ ንምፍታሕ ተሳታፍነት ንምዕባይ ዝካየድ ብዝጸንሐ ጻዕሪ ብምውሃድ ህዝብን ቤት ጽሕፈት ትምህርትን ክልተ ናይ መባእታ ኣብያተ ትምህርቲ ተኸፊተን እተን ኣብያተ ትምህርቲ ንዓድታት ዓዲ ሻኩ ዓዲ ዕንትራ ዓዲ ዑኳ ዓዲ ፊቶ ዓዲ ርባዕተን ሓለበሎን ዘገልግላ ኮይነን ነቶም ብሰንኪ ራሕቂ ኣብያተ ትምህርትን ሰበክሳግማዊ መነባብሮን ኣብ ግቡእ ዕድሜኦም ትምህርቲ ክጅምሩ ዘይጸንሑ ቆልዑ ዓቢ ዕድል ከም ዝፈጠራ ነበርቲ ገሊጾም ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ጣዕመ ፍትዊ ምስ ነበርቲ ተጠቀምቲ ዓድታት ኣብ ዝገበሮ ርክብ ወለዲ ንጥቕሚ ትምህርቲ ብዝግባእ ተገንዚቦም ብዝገብሮ ኣበርክቶ ብምስጋን ባህጊ ትምህርቲ ኣብ ደቆም ንምስራጥ ንምትብባዖምን ጻዕሮም ካሕይሉ ተማሕጺኑ ነበርቲ ኣብ ዝሃብዎ ሓበሬታ ምኽፋት ናይ ዘን ኣብያተ ትምህርቲ ብልዑል ሃንቀውታ ክጽበዮ ምጽንሖም ጠቒሶም ዝጎደለ ጠለባትን ንምምላእ ካብኦም ዝሕተት ክፍጽሙ ዘለዎም ቅርብነት ኣረጋጊጾም ኤርትራውያን ተቃደምቲ ክለብ ዳይመንሽን ዳታ ዳንኤል ተክለ ሃይማኖትን መርሃዊ ቅዱስ ዝሳተፍዎ ቱር አቡዳቢ ሎሚ ፈሊሙ ተቀዳማይ ዳይመንሽን ዳታ እንግሊዛዊ ማርክ ካቫንዲሽ ድማ ተዓዋቲ ቀዳሚት መድረክ ኮይኑ
نايلومي قداميت مدرخ تور أبو ظبي 2017 تقادمتي 189 كيلومتر مشفينهم أمود أتدما كلهم بحباريهم كسات تسأل مسيحهم أبتستقيدا حيال قطب تورد دما إنجليزاوي تقادماي دايمشن داتا ماركاواندش نجرمناوي أندريا جرايبل سعرو قداماي كون تعاوتهم سالساي دما إيطالياوي نيكولو بونيفازيو ناي كلب بحرين مريداو كوينهم عباي قجلة بإكبتا كسات تسأل مكسبتسحن إذا مدرخ زيئة بقطب تورد نخزازم مرهو قدسن دانيال تقل هيمانوتن مسكالوت دقي قانتهم لعل سريحة مبركتهم زخونة جزيخي كسر دما مرهو مبل 137 دانيال دما مبل 139 درجة حزم وردرم زازيمهم تور أبو ظبي صباح بناي كالاي مدرخ وردر قط اليوم أبزاناي كالاي مدرخ وردر تقدمتي 153 كيلومتر كشفناهم إذا خمزين كله زخبركم تعذبتي كالاي مدرخ تور لانكاوي ناي ماليزيا لومي تخيد نيروم أبزي كلتا 208 نتبع 1 كيلومتر شفنا وردر مقصد ببساي كاب عود زخونة جزيخي كسر مبل 10